ዝመፃናሉ ቦታ ሲ ምርጫና ኣይነበረን። ካብ ዝመረፅናዮም ስድራ ቤታት፣ ካብ ዝመረፅናዮ ዓዲ፣ ካብ ደስ ዝበለና ኣማሪፅና ኣይኮና መፂና። ኣብዚ ሕጂ ዘለና ህይወት ግን ናብቲ ንደልዮ መንገዲ ምኻድ ግን ምርጫና ጥራይ እዩ ዝኸውን። እዚ ክርዳእና ክኽእል ኣለዎ። ሰባት ካበይ መፂኦም ብኡ ክትፈርዶምን ብዛዕባኡ ክትሓስብን ጌጋ እዩ። ምኽንያቱ ምርጫኦም ኣይነበረን። ሰባት ከመይ ኣለዉ ሕጂ ግን ምርጫ ናቶም፣ እቲ ንሶም ዝወሰድዎ ምርጫ ውፅኢት ናቱ እዮም ዝነብሩ ዘለዉ። ክንዲ ምንታይ ትፍትን ኣለኻ ህይወት ኮንትሮል ንክትገብሮ? You cannot control life። ንስኻ ኩሉ እናሰራዕካ ከለኻ በዚ ዘይተፀበኻዮ ሓደጋ ይወድቀካ። ገለ ነገር ከተሳልጥ እናፈተንካ ንድሕሪት ዝመልሰካ የጋጥመካ። That's life። ህይወት ክትቆፃፀሮ ምፍታን ዕሽነትን የዋህነትን እዩ። ኣይትቆፃፀሮን ኢኻ። ህይወት ክትቆፃፀር ኣይትኽእልን ኢኻ። እንታይ ግን ክትቆፃፀር ትኽእል? ንሕና ከ ነቲ ዘጋጥመና ዘሎ ብኸመይ ንገጥሞ? ናትና ውሳነ፣ ናትና ምርጫን እዩ። ነዚ ከዓ ክንቆፃፀሮ ንኽእል ኢና።